ካብ ኤሪትሪያን ሚድያ ኔትወርክ ነዚ ዕለት ዝተዳለወ ዜና እንሆ። ፈለማ ኣርእስታቱ። ብምኽንያት ጽምብል መበል 29 ዓመት ናጽነት ኤርትራ ናይ ዮሃና መልእኽቲ ይቕጽል ኣሎ። ኤርትራውያን ነበርቲ ሪያድን ከባቢያን በዓል ናጽነት ብዓቢ ሓበን ጸምቢሎም። ኣብ ዞባ ዓንሰባ ኣብ ሰለስተ ንኡስ ዞባታት ብኣስታት 24 ሚልዮን ናቕፋ ትካላት ማሕበራዊ ኣገልግሎት ይዋደዳ ኣለዋ። ንኢትዮጵያን ጅቡትን ኣብ ዘራኽብ መስመር ጽኑዕ ምክትታል ኮሮና ቫይረስ ይካየድ ኣሎ። ፕሬዚደንት ትራምፕ ንዋዕላ ኣባል ሃገራት ጉጅለ ሸውዓተ ናብ ወርሒ መስከረም ኣሰጋጊርዎ። ዝርዝሩ ይስዕብ። ብምኽንያት ጽምብል መበል 29 ዓመት ናጽነት ኤርትራ ናይ ዮሃና መልእኽቲ ይቕጽል ኣሎ። ቀዳማይ ሚኒስተር ንግስነት ባሕሬን ኸሊፋ ቢን ሳልማን ኣል ኸሊፋ ብምኽንያት ጽምብል መበል 29 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዱ። ቀዳማይ ሚኒስተር ኸሊፋ ኣብቲ ብስም መንግስቱን ሃገሩን ዝሰደዶ መልእኽቲ፣ ሰላምታን ሰናይ ምንዮትን ንህዝብን መንግስትን ኤርትራ ድሕሪ ምግላጽ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራ ድማ ሰላምን ብልጽግናን ዝሰፈኖ መጻኢ ተመንዩ። ወራስ ዓራት ንግስነት ባሕሬን ሰልማን ቢን ሓመድ ኣል ኸሊፋ ብወገኑ ኣብ ዝሰደዶ ተመሳሳሊ መልእኽቲ፣ ንህዝብን መንግስትን ኤርትራ ዮሃንኡ ገሊጹ። ክልቲኦም ላዕለዎት ሰብ መዚ ባሕሬን ኣብ መልእኽቶም፣ ክልታዊ ዝምድናን ምትሕግጋዝን ንምምዕባልን ንምድንፋዕን ዘለዎም ድሌትን ቅሩብነትን ኣረጋጊጾም። ኣቐዲሞም እውን ንጉስ ስዑድያ ሰልማን ቢን ዓብዱልዓዚዝ፣ ወራስ ዓራት መሓመድ ቢን ሳልማንን ፕሬዚደንት ሪፓብሊክ ግብጺ ዓብዱልፋታሕ ኣልሲሲ፣ ፕሬዚደንት ሪፓብሊክ ኮርያ ሙን ጃን ኢን፣ ፕሬዚደንት ቱርኪ ረሲፕ ጠይብ ኤርዶጋን፣ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ፣ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ፣ ከምኡውን መራሕቲ ፌደሬሽን ስዊስ፣ ሽወደን፣ ሪፓብሊክ ስሪ ላንካ፣ ሪፓብሊክ ክሮኤሽያ፣ ፌደሬሽን ስዊስ፣ ሽወደን፣ ሪፓብሊክ ስሪ ላንካን ፕሬዚደንት ክሮኤሽያን፣ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ፕሬዚደንት ሪፓብሊክ ኬንያ ሁሩ ኬንያታ፣ ፕሬዚደንት ሪፓብሊክ ህንዲ ራም ናት ኮቪንድ፣ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፌኪ መሃመት፣ ፕሬዚደንት ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ሳህለ ወርቅ ዘውዴ፣ ፕሬዚደንት ሪፓብሊክ ጊኒ ፕሮፌሰር ኣልፋ ኮንዴ፣ ፕሬዚደንት ኣዘርባይጃን ኢልሃም ኣልየቭ፣ ፕሬዚደንት ኢጣልያ ሴርጆ ማታሬላ፣ ኣቦ ወንበር ላዕላዊ ባይቶ ሱዳን ጀነራል ዓብዶል ፋታሕ ኣልቡርሃን፣ ኣሚር ኩዌት ሸኽ ሰባሕ ኣል ኣሕመድ ኣልጃበር፣ ፕሬዚደንት ሪፓብሊክ ሰርቢያ ኣሌክሳንደር ፑቺችን፣ ፕሬዚደንት መንግስቲ ሃገራዊ ስምምዕ ሊብያ ፋሃዝ ሙስጦፋ ኣልሳራጅን ናይ ዮሃና መልእኽቲ ምስዳዶም ይዝከር። ኤርትራውያን ነበርቲ ሪያድን ከባቢኣን ስዑድ ዓረብ ንምክት ንስጉም ብዝብል ቴማ መበል 29 ዓመት በዓል ናጽነት ብ29 ግንቦት ብዓቢ ሓበን ጸምቢሎም። እቲ ንመምርሒታት ምክልኻል ለበዳ ኮሮናን ቅጥዕታት ማሕበራዊ ምርሕሓቕን ብዘኽብር ኣገባብ ብመገዲ ኢንተርነትን ማሕበራዊ መራኸቢታትን ን3 ሰዓታት ብቐጥታ ዝተመሓላለፈ ጽምበል ንባህልን ኣነባብራን ብሄራት ኤርትራ ብዝውክሉ ኢደ ጥበባዊ ስርሓት፣ መዛሙርን ባህላዊ መሰናድኦታትን ደሚቖም ምንባሩ ካብቲ ቦታ ዝበጽሓና ሓበሬታ ገሊጹ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገብረ እግዚኣብሔር ኣብ ዘስምዐቶ ቃል፣ ኣብ መላእ ዓለም ዝርከብ ኤርትራዊ ብሰንኪ ለበዳ ኮሮና ቫይረስ በዓል ናጽነቱ ኣብ ዘይንቡር ሃዋሁ ምብዓሉ በቲ ሓደ፣ ንምምካት እዚ ለበዳ ዝገብሮ ዘሎ ዓይነታውን ገንዘባውን ወፈያታት ድማ በቲ ካልእ፣ መርኣያ ንሃገሩ ዘለዎ ፍቕርን ስለ ናጽነትን ሉዓላውነትን ንዝተኸፍለ ዋጋ ዘለዎ ክብርን ምዃኑ ገሊጻ። ኣቦ ወንበር ማሕበረ ኮም ሪያድን ከባቢያን ኣቶ ዓብዱራሕማን ኢማም ብወገኑ፣ ከቢድ ዋጋን መስዋእትን ዝተኸፍሎ ናጽነት ኤርትራ ንዝንተ ዕለት ክዕቀብ ምእንቲ፣ ታሪኽን ክብርታትን ህዝቢ ኤርትራ ብዝግባእ ናብ ሓደስቲ ወለዶታት ክሰጋገርን ከሰርጽን ብዕቱብ ክስርሓሉ ከም ዝግባእ ብምግንዛብ፣ ኣብዚ ግዜ እዚ ህዝብን መንግስትን ኣብ ምምካት ለበዳ ኮሮና ቫይረስ ንዘሰላስልዎ ዘለዉ ውሁድ ንጥፈታት ሞጒሱ። ኣብ ዞባ ዓንሰባ ንኡስ ዞባታት ሓልሓል፣ ኣስማጥን ሃበሮን ዝዋደዳ ዘለዋ ትካላት ጥዕናን ትምህርትን ኣብ ምምዕባል ዝወሃብ ማሕበራዊ ኣገልግሎት ዓብዪ ኣስተዋጽኦ ከም ዝገበራ ነበርትን ሞያውያንን ገሊጾም። እቲ ናብ መባእታ ደረጃ ንዝረአ ጽበት መምሃሪ ክፍልታት ንምቅላል ብኣስታት 24 ሚልዮን ናቕፋ ዝዋደዳ ዘለዋ ትካላት ኣብ ሓውሲ ከተማ ሓልሓል፣ ንኡስ ዞባ ኣስማጥ፣ ምምሕዳራት ከባቢ ኣስማጥ ገርገር፣ ኤራን ሻካ ወግሬትን ከምኡውን ኣብ ንኡስ ዞባ ሃበሮ ምምሕዳራት ከባቢ መዝረት፣ ሃበሮ ጻዕዳ፣ ቃር ዖበልን ፍልፍልን እየን። ብዘይካዚ ኣብ መባእታ ቤት ትምህርቲ ጽሙማን ከረን ሽዱሽተ ተወሰኽቲ ክፍልታትን መደቀሲ ተምሃሮን፣ ኣብ ንኡስ ዞባ ዓዲ ተከሌዛን ድማ ንግዳያት ኣካላውን ኣእምራውን ስንክልና እተገልግል ናይ መባእታ ቤት ትምህርቲ ዘጠቓልል ብድምር 10 ኣብያተ ትምህርትን ተወሰኽቲ ክፍልታትን ገለ ተሃኒጹ ገለ ድማ ኣብ መስርሕ ህንጸት ይርከብ። ኣብ ንኡስ ዞባ ኣስማጥ ምምሕዳር ከባቢ ሃውሽ፣ ኣብ ንኡስ ዞባ ሃበሮ ምምሕዳራት ከባቢ ቃር ዖበልን ገርበትን፣ ኣብ ንኡስ ዞባ ሓልሓል ድማ ኣብ ምምሕዳር ከባቢ ቀርጸት መዋእል ህጻናት ይህነጻ ኣለዋ። ብዘይካዚ ኣብ ምምሕዳር ከባቢ ቀርጸት ንኡስ ዞባ ሓልሓል ብ7.5 ሚልዮን ናቕፋ ዝተሃንጸት ክፍልታት መወልዳን መርኣዪ መመርመሪ፣ ፋርማሲ፣ መጸበዪ ሕሙማት፣ ቤተ ፈተነን መንበሪ ኣባላትን እተጠቓልል መደበር ጥዕና ንኣገልግሎት ድልውቲ ኮይና ኣላ። ኣብ ንኡስ ዞባ ሓልሓል ሓንቲ ማእከልን ክልተ መደበራትን ጥዕና፣ ክልተ መዋእለ ህጻናት፣ ሸሞንተ ከማዊ መዋእለ ህጻናት፣ 10 ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ክልተ ናይ ካልኣይ ደረጃ፣ ሽዱሽተ ድማ ናይ ዓርዮት ብድምር 34 ትካላት ትምህርቲ ኣለዋ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ካብ ዜናታት ውሽጢ ሃገር ናብ ዜናታት ወጻኢ ክንሰግር። ኢትዮጵያ ንደገ እትልእኾ ይኹን ካብ ደገ ንእተእትዎ ኣቕሑ ወደባት ጅቡቲ ስለ እትጥቀም፣ ለበዳ ኮሮና ቫይረስ ንምክልኻል ንክልቲአን ሃገራት ኣብ ዘራኽቡ መስመራት ጽኑዕ ምክትታል ይግበር ምህላዉ ተገሊጹ። ብመሰረት እዚ ዓበይቲ መካይን ሒዞም ካብን ናብን ክልቲአን ሃገራት ንዝመላለሱ መራሕቲ መካይን ዘገልግል መሸፈኒ ገጽ ማለት ማስክ፣ ጓንትን ሳኒታይዘርን ኣብ ኬላታት ተዳልዩ ምህላዉ ተፈሊጡ። ብተወሳኺ ንኢትዮጵያን ጅቡትን ኣብ ዘራኽብ ኮሪደር ማእከል ጥዕና ተዳልዩ ኣብቲ መስመር ንዝመላለሱ መራሕቲ መካይን መርመራ ኮሮና ቫይረስ ይግበር ምህላዉ እውን ተገሊጹ። ጅቡቲ ትሕቲ 1 ሚልዮን ብዝሒ ህዝቢ ዘለዋ ኮይና፣ ኣብታ ሃገር ዝረአ ዘሎ ምስፍሕፋሕ ለበዳ ኮሮና ቫይረስ ምስ ብዝሒ ህዝባ ብምንጽጻር ኣሻቓሊ ምዃኑ ጸብጻባት የመልክቱ። ኣብ ኣዲስ ኣበባ ብዝሒ ብኮሮና ቫይረስ ዝተታሕዙ ሰባት እናበዝሐ ብምምጽኡ፣ ኣብታ ከተማ መርመራ ኮሮና ቫይረስ ብሰፊሑ ይካየድ ምህላዉ ሚኒስተር ጥዕና እታ ሃገር ዶክተር ሊያ ታደሰ ገሊጻ። ንሳ፣ ለበዳ ኮቪድ-19 ኣብ ኣዲስ ኣበባ ኣስፋሕፊሑ ምህላዉ ብምርግጋጽ፣ ብኡ መጠን ኣብቶም ንለበዳ ኮሮና ቫይረስ ቁልዓት ዝኾኑ ክፋል ሕብረተሰብ እቲ መርመራ ብዝሓየለ መልክዑ ከም ዝካየድ ኣፍሊጣ። ኣብ ኣዲስ ኣበባ፣ ብፍላይ ድማ ኣብ ልደታን ኣዲስ ከተማን ዝተባህሉ ከባቢታት ለበዳ ኮሮና ቫይረስ ብብዝሒ ከም ዝተራእየ እዩ ዝግለጽ። ነዚ ለበዳ ንምዕጋት ከኣ ብዝምልከቶም ኣካላት ዝወጹ መምርሒታት ክትግበሩ ከም ዝግባእ ዶክተር ሊያ ኣተሓሳሲባ። ዶክተር ሊያ ብተወሳኺ፣ ስፍሓት ናይቲ ለበዳ ንምፍላጥ ካብ ደም መርኣያ ብምውሳድ ዝግበር መርመራ ኣብ ቀረባ እዋን ክጅመር ምዃኑ ኣፍሊጣ። ኣብ ኢትዮጵያ መርመራ ኮሮና ቫይረስ ዝግበረለን 29 ማእከላት ጥዕና ክህልዋ እንከለዋ፣ ኣብ መዓልቲ ንኣስታት 5000 ሰባት መርመራ ይገብራ። ብሰንበት 31 ግንቦት ኣብ ከተማ መቓድሾ ብዝተኻየደ መጥቃዕቲ ቦምብ ብውሕዱ ሽዱሽተ ሰላማውያን ሰባት ተቐቲሎም። በቲ ኣብ ጽርግያ ነታጒ ብምጽዋድ ዝተፈጸመ መጥቃዕቲ ክሳብ ሕጂ ብዝሖም ዘይተነጸረ ከም ዝቖሰሉ ዝሓበሩ ሰብ መዚ ሶማል፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብታ ሃገር ተመሳሳሊ ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ዝተሃንደሰ ምዃኑ እዮም ሰብ መዚ ጸጥታ ሶማል ዝሕብሩ። ፕሬዚደንት ዶናልድ ትራምፕ ካብ 10 ክሳብ 12 ሰነ ኣብ ሃገሩ ክካየድ ተወጢኑ ንዝነበረ ዋዕላ ኣባል ሃገራት ጉጅለ ሸውዓተ ናብ ዝመጽእ ወርሒ መስከረም ክሰጋገር ወሲኑ። ፕሬዚደንት ትራምፕ ቀንዲ ምኽንያት ስጉምቲ ብንጹር እኳ እንተዘይሓበረ፣ ኣባላት እቲ ብቁጠባ ዝበልጸጋ ሃገራት ዝሓቁፍ ውድብ ዘይኮና ሩስያ፣ ህንዲ፣ ኣውስትሬልያን ደቡብ ኮርያን ኣብቲ ዋዕላ ክሳተፋ ዕድመ ክግበረለን ከም ዝጠልብ ኣፍሊጡ። ፕሬዚደንት ትራምፕ ነተን ኣብቲ ዋዕላ ክሳተፋ ሓርይወን ዘሎ ሃገራት ኣባልነት ንምሃብ ዝእንፍት ሓበሬታ እኳ እንተዘይሃበ፣ ነቲ ውድብ ዳግማይ ናይ ምኽላሱ መደብ ክህልዎ ከም ዝኽእል ግን ተንተንቲ ይእምቱ። ኣባል ሃገራት እቲ ጉጅለ ንህሉው ፖለቲካውን ማሕበረ ቁጠባውን ኩነታት ዓለም ዝውክላ ከም ዘይኮና እዩ ፕሬዚደንት ዶናልድ ትራምፕ ዝገልጽ። ኣሜሪካ፣ ብሪጣንያ፣ ፈረንሳ፣ ጃፓን፣ ጀርመን፣ ኢጣልያን ካናዳን ዝሓቁፍ ጉጅለ ሸውዓተ ዘካይዶ ዋዕላ ንዓለማዊ ማሕበረ ቁጠባዊ መጻኢ ኣብ ምንዳፍ ተራ ዝጻወት ምዃኑ እኳ ዝግለጽ እንተኾነ፣ ብዘይካ ንረብሓታት ኣባል ሃገራት ንኻልእ ዘይውክል ብምዃኑ ግን ካብ ሓያሎ ሃገራት ተቓውሞ ክገጥሞ ምጽንሑ ይሕበር። ናይ መወዳእታ ዜና። ሩስያ ናብ ክሊ ኣየራ ከም ዝቐረባ ንዝገለጸተን ክልተ ደብደብቲ ነፈርቲ ኣሜሪካ ብነፈርቲ ውግእ ኣኳሊማ ከም ዝመለሰተን ገሊጻ። እቲ ብ29 ግንቦት ብነፈርቲ ውግእ ሃገሩ ዝተወስደ ስጉምቲ ብውሑስን ኣህጉራዊ በረራ ብዘይጥሕስን ኣገባብ ከም ዝተኻየደ እዩ ሚኒስትሪ ምክልኻል ሩስያ ገሊጹ። ይኹን እምበር ኣሜሪካ ብዛዕባ እቲ ኣብ ከባቢ ጸሊም ባሕሪ ዝተኻየደ ናይ ምኩላም መስርሕ ዝኾነ መግለጺ ኣየውጸትን ዘላ። ሩስያ ኣብ ከባቢ ክሊ ኣየራ ተኹታኺ ክትብል እትገልጾ በረራታት ነፈርቲ ውግእ ኪዳን ሰሜን ኣትላንቲክ ኔቶ ብሓፈሻ፣ ናይ ኣሜሪካ ድማ ብፍላይ ከም ዘካይዳ እያ ብቐጻሊ እትወቅስ። እዚ ኤርትራያን ሚድያ ኔትወርክ እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ብምኽንያት ጽምብል መበል 29 ዓመት ናጽነት ኤርትራ ናይ ዮሃና መልእኽቲ ይቕጽል ኣሎ። ኤርትራውያን ነበርቲ ሪያድን ከባቢያን በዓል ናጽነት ብዓቢ ሓበን ጸምቢሎም። ኣብ ዞባ ዓንሰባ ኣብ ሰለስተ ንኡስ ዞባታት ብኣስታት 24 ሚልዮን ናቕፋ ትካላት ማሕበራዊ ኣገልግሎት ይዋደዳ ኣለዋ። ንኢትዮጵያን ጅቡትን ኣብ ዘራኽብ መስመር ጽኑዕ ምክትታል ኮሮና ቫይረስ ይካየድ ኣሎ። ፕረዚደንት ትራምፕ ንዋዕላ ኣባል ሃገራት ጉጅለ ሸውዓተ ናብ ወርሒ መስከረም ኣሰጋጊርዎ።